سلازي نعند حب كل حتيت كاني ሃይማኖት ዱለ ካን ድሕሪልከኒ የብለይ በቃ ሃይማኖት የብልካን ማለት እወ አንፎርም ግን አለ እጂ ታሪክ ሰልጠነው ቆይ ተጋጋ ሃይማኖት ዘይብል ሰብ ሒዝልና መጽና ስምን ተካ እዚ በትጊ ጋር አይሰልጠን ስማ ሰልጠነ ድሕሪጂ ሃይማኖት ዘይብል ሰብ ሒዝና መጽና ስለዛ ሀብካን መስግነካ ተፈታዊ ፍጹም በሃል ፍጹም ኃይሌ ኣብ ኢትዮጵያ ቅመጥ ነይረ ድሓራብ ተይሳን ሓደ ድማ ናብ ኤርትራ መጺና ኣብ ኣስመራ ቅመጥ ነይረ ማለት እዩ ሕጂ ግን ኣብ ዓዲ እንግሊዝ ዘለኹ ኒውካስል ትበሃል ከተማ ዝመስል በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ሰላም እግዚአብሔር ምስኩላትኩም ይሆን ነዚ ድምጽ እዚ እትሰምዑ ዘለኹም ኩልኻትኩም ዝዓበኹም ኣቦታት ኣድታት ዝናኣስኩምን ኣሕዋትን ኣሓትን ኩልኻትኩም ብናይ እግዚአብሔር ኣምላኽና ፍጹም ሰላምታ ሰላም ይብል ኣለኹ ብምቕጻል ትማሊ ኣብ መራኸቢ ብዙሃን ዝተዓዘብክዎ ሓደ ነገር ስለ ዘሎ ካብቲ ዝተሰማዕኽዎ ከዓ ንኣኻትኩም ንእሽተይ ትዕዝብተይ ከካፍለኩም ኢለ ነዛ ቪድዮ እዚኣ ዝሰርሓ ዘለኹ እታ ቪድዮ ምስ ኣቶ ሰልጠነ ግርማይን መምህር ኤፍሬም ኣብ እስራኤል ዘሎ ሓውናን ከምኡውን ሓደ ሳልሳዮም ኣብ ዝነበረ ዝርርብ ናብ ህዝቢ ወፂኦም ብዛዕባ ሃይማኖት ይዛረቡ ነይሮም ማለት እዩ ስለዚ ኣብ ዝተዓዘብክዎ ትዕዝብቲ ንእሽተይ ናብኻትኩም ሸር ክገብሮ ሓሲበ ዘለኹ ንስኻትኩም እውን ካብቲ ዝተዓዘብኩሞ ካብቲ ዝረኣኹሞ ዝሰማዕኹሞን ወይ ከዓ ካብቲ ሕጂ ካባይ ትሰምዕዎ ነገር ወሲድኩም ናትኩም ርእቶ ናትኩም ሓሳብ ንኽተካፍሉ ማለት እዩ ብመጀመርታ ኣብኡ ቀሪቦም ብዛዕባ ፍልሊ ሃይማኖት ናይ ፕሮቴስታንትን ናይ ኦርቶዶክሳዊት ተዋህዶ ቤተክርስቲያን እምነት ተኸተልትን ትፍልሊ እንታይ ምዃኑ ንምዝርራብ ምትዕድዳሞም ምንም ፀገም የብሉን ጽቡቕ ይውን ማለት እዩ ከምኡ ጌርካ ሰብ ምንቕቓሕ ብዝከኣል መገዲ ትምህርቲ ምምሕላፍ ካብቲ ካልእ ንህዝቢ ዘይጠቅም ካልእ ዓይነት ዘረባታት ንህዝቢ ክፈላለ ዝኽእል ነገር ምዝራብ ብሃይማኖት ምክታዕ ጽቡቕ ተባሂሉ ክውሰድ ዝከኣል እዩ ማለት እዩ ብፍሉይ ነገር ግን ኣብቲ ዝዘራረብዎ ዝነበሩ ምዝርራብ ካብቲ ዝሰማዕኽዎ እቲ ሓውና መጀመርታ ፕሮቴስታንት ተኸታልቲ እምነት ናይ ፕሮቴስታንት መሲልኒ ዝነበረ ድሓር ክሰምዖ ከለኹ ግን ሙሉእ እኳ እንተዘይሰማዕኽዎ ኣብተ ኣነ እቱ ኢለ ዝረኣኽዋ ዝሰማዕኽዎ ግን ዝኾነ ሃይማኖት ከም ዘይብሉ ንኢየሱስ ክርስቶስ ከም ዝኽተል ግን ሃይማኖት ከዓ ከም ዘይብሉ እዩ ዝዛረብ ነይሩ ማለት እዩ እዚኣነ ካብ ትግርኛ ዝዛረቡ ኤርትራውያን ንመጀመርታ ግዜ ሰሚዕያ ምናልባት ናይ ባዕለይ ብዘይ ምክትታል መራኸቢ ብዙሃን ስለዘይተዓዘብኩ ክኸውን ይኽእል ማለት እዩ ፕሮቴስታንት ኢና ወይ ጴንጤ ኢና ዝብሉ ኣለዉ እዮም ወይ ካልእ እምነታት ኣለና ዝብሉ እውን ኣለዉ ሃይማኖት የብለይን ዝብል ግን ኣነ ንመጀመርታ ግዜ ሰሚዐ ማለት እዩ ሕጂ ዝገረመኒ ነገር ሃይማኖት ዘይምህላው ዘይኮነሲ እቲ ደፊሩ እውን ከምኡ ኢሉ ሃይማኖት የብለይን ክብልስ ናብ መራኸቢ ብዙሃን ከምኡ ኢሉ ናብ ቅድሚ ህዝቢ ምምፅኡስ ትድፍራኑስ ገሪምኒ ማለት እዩ ሕጅስ እዛ ሓውናስ በይኑ ድዩ ዋላስ ካልኦት እውን ከምኡ ኣለዉ እዮም ሃይማኖት የብልናን ግን ንክርስቶስ ኢና ንኽተል ዝብሉስ ኣለዉ እዮም ዝብል ነገር ኣተሓሳሲብኒ ማለት እዩ እዛ ሓውና ምናልባት ካልኦት እንተልየሞ ድሓን ክንሰሚዕና ማለት እዩ እንተዘየለውዎ ኮይኖም ግን ማለት ንክርስቶስ ዝኣምን ንኢየሱስ ክርስቶስ የዝኣምን እንዳበልካስ ሃይማኖት ግን የብለይን ምባል ኣብ ናይ በይኑ ዓለም ይነብር ከይህሉ እሱ ጥራሕ ዘይኮነ እውን
بزي ሃይማኖት بزي እግዚአብሔር ንበይንኻ ተፈሊኻ ጎይታይ ጥራሕ ብምባል መንግስቲ ኣምላኽ ከም ዘይትውረስ ነቶም ኩሎም ስሙ ዝጽውዑ ጎይታይ ብስምካ ዶ ተነበራን ብስምካ ዶ ኣጋንንቲ ኣይውፃናን ዝብሉሲ ፈጺመ ኣይፈልጠኩም እኔ ዝብለሉ መዓልቲ ከም ዘሎስ ክፈልጥ ይግብኦ ማለት እዩ ከነፍልጦ ይግባአና ብፍላይ ነቶም ኣብቲ ከባቢኡ ትርከቡ መራሕቲ ሃይማኖት ማለት እዩ ካብ ዝተዓዘብክዎ ካብ ዘይምፍላጥ ስለ ዘለዎ እዩ ዝሓውናኹም ዝብል ዘሎ ዘይምፍላጥ እምበር መቸም ዝፈልጥ ንኢየሱስ ክርስቶስ ዝኣምን ግን ሃይማኖት የብለይን ክብል ይኽእል ክትብል ኣይትኽእልን ስለዚ ንኽተፍልጥዎ እዚ ስሒቕካ ወይ ከዓ ርኢኻ ተገሪምካ ዝሕለፍ ጉዳይ ዘይኮነሲ ነፍሲ ወከፍ ሰብ ብክርስቶስ ኣሚኑ ድሕነት ክረክብ بسم أبن ولد منفس قدسن كتمق كابراخ سلاسي كولد كم زلوا مقبار ناتاتكم صراحة ناتاتكم حلافنت نزي فلت أمفلات نزي تمهار ممهار مقد يمان نزخرنا بيمان مملاس صراحكم سلزخانة زقود دايزي سؤال كازر أيقونن نحاونا ومون نعوز مسلو حواتنا أنت أهل اليوم أغرب أبيلكا أمرها وزهان وكازي كونه أبغز كير كاديو أبغز خات سوي عكاديو وكان أبي تغرسيان سوي عكا تمرتي مهاب زادل خوينو تسمعنا مالتيو زحلتات علنا ندي سوفل تنغري جن ولا زحلتات ناي مرحت هايمانوت يحالو جن تهزبنا بتا زرعيان السمعان ولدو زصنحلو مقدن صنيعو خي طرحيقا تريو مالتيو ناي كهانات ناي مرحت هايمانوت ناي سبقت وانجيل ጉድለት ርእዩ ካብ ሃይማኖቱ ዝርሕቕ ህዝቢ ኣይኮነን ዘለና ማለት እዩ ግን ከዓ ከምዛ ዓይነት ነገር ክትርኢ ከለኻ ከዓ ትስከፍ ኢኻ ማለት እዩ ዘሰክፍ እዩ ማለት እዩ እሞ ኩላትና ክንድቅስ ኣይግባአናን ዝጠፍኡ ዘለው ኣሕዋትና ናይ ምምላስ ግዴታና ምዃኑ ክንፈልጥ ይግባአና ነቲ ዝኣመነ ህዝቢ ኣብ ቤተ ክርስቲያን ጥራሕ ኣኪብካ ነቲ ዝፈልጦ ወንጌል ምድግጋም ዘይኮነ ነቶም ቃል ወንጌል ዘይሰምዑ ብስራት ወንጌል ዘይ በጽሖም ኣሕዋትና ኣብ ሃይማኖት ዘየለው ስጋኡን ደሙን ዘይተቀበሉ ካብ ኣብራኽ ስላሴ ዘይተወልዱ ንዓታቶም ምሂርና ንዓታቶም ምዒድና ናብቲ ሓቀኛ ትኽክለኛ ዝኾነት ሃይማኖት ምምጻእ ግዴታና እዩ ስራሕና እዩ ማለት እዩ ከምቲ ጎይታናን መድሓኒናን ኢየሱስ ክርስቶስ ንደቂ መዛሙርቱ ንሃዋርያት ክልእኮም ከሎሲ ሁሩ ወመሃሩ ኪዱ መሃሩ ስበኹ እቲ ኣነ ኣብ ዕፁብ ገዛ ኮይነ ዝነበርኩም ኣብ ዝባን ናሕሲ ኮይንኩም ተናገርዎ ነቶም ዘይኣመንቲ ኣእሚንኩም ብስም ኣብን ወልድን መንፈስ ቅዱስን እንዳጠመቕኩም ደቂ መዛሙርተይ ግበርዎም ብምባል ካብኡ ብዝሓለፈ እውን ኣብ ነፍሲ ወከፍ ዓለም ኣብ ነፍሲ ወከፍ ሃገር ዝነብር ካብ ኣዳምን ሔዋንን ዝተፈጥረ ዘረ ኣዳምን ሔዋንን ዝኾነ ሰብ ክርስቲያን ከይኮነ ክነብር ስለ ዘይብሉ ብዛዕባ ክርስቶስ ዜና ከይሰምዐ ክነብር ስለ ዘይብሉ ከይተጠምቀ ክነብር ስለ ዘይብሉ ብናይ በዓል ፍቃድ ተዘይኮይኑ ሰኣን ትምህርቲ ሰኣን ፍልጠት ሰኣን ቋንቋ ክተርፍ ስለ ዘይብሉ ነዞም ሃዋርያት 12 ቋንቋ ገሊጹሎም ማለት እዩ እዚ ማለት ብዓልየት ብሃገር ብዝተፈላለየ ነገር ናይ ክርስቶስ ትምህርቲ ዝውሰን ዝድረት ዘይኮነስ ናብ ኩሉ ዓለም ካብ ጫፍ ናብ ጫፍ ክበፅሕ ከም ዘለዎ ናይ ክርስቶስ ናይ ኣምላኽና ፍቃድ ከም ዝኾነ እዩ ዘርእየና ማለት እዩ እሞ ስለዚ ብዙሕ ግዜ ጉድለታት ኣለና እዩ ሕፅረታት ኣለና እዩ ስለዚ ጉድለታትና ሕፅረታትና ተረዲእና እቲ ክንሰርሖ ዝግባአና ነገር ክንሰርሕ ይግባአና ማለት እዩ እጂ ብቋንቋና ዝዛረቡ ሰባት ሃይማኖት የብልናን ኢሎም ደፊሮም ከምኡ ኢሎም ስጋ ዝዛረብሉ እንድሕር ደኣ ክንሰምዕ ክኢድናሲ እሞ ትጓስነትና ዳኣበ ኣሎ እንታይ ትሰርሕ ኣለና ማለት እዩ ኣበየለት ገፊፍካ ምምጻእ ዘይኣመነ ምእማን ዘይደሓነ ምድሓንሲ ኣበየ ኣሎ እንታይ ኢና ዳ ንገብር ዘለና ምስቶም ዝኣመኑ ጥራሕ ዲና ስኢልና ምስኦም
حقوق إلنا ننبر نزي آمون باخن أمن علنا نزي تمهارو باخن مهر علنا نزي دحانو بر كندحن علنا لذي أمل عالم تركبو كبران حزب كريستيان كلكم معناتي ببتزلكم مخليت እግዚአብሔር ብዝሃበኩም ጸጋ ነዚ ቃል እዚ ብምስማዕ ዝከኣለኩም ኩሉ ክትገብሩ ኣከባቢኹም ንዘለዉ መራሕቲ ሃይማኖት እውን ካብ ኣብ ዘይተደለየ ኣብ ፖለቲካን ካልእን ምውዓል እቲ ተዋሂብዎም ዘሎ ስራሕ ናብ ጎይታናን መድሓናን ኢየሱስ ክርስቶስ ናብ እግዚአብሔር ህዝቢ ገፊፍካ ናይ ምምፃእ ስራሕ يوعال يحضر كبهال زي يقبؤ حجي كسرح زقبؤ قداي مخانو أب حلافنتهم أب صرحهم كنتفو خمز اللوهم كنزها خريق باننا نتسمع زلهم مرحتها يمانتون زي زاربو زلهو قال سمعكم أبرئس تزلكم أبرئس لبخم مالتيو سباتنا يمرحان صراح تلوخوهم سلزغنه تلوخوهم كتواسو حدرا يبل مالتيو زغن انا خابخاتكم سلازنفع زي كونكو سب نسب مزخاخر سلازغونه سلاززخاخركا نعخاتكم እንዳዘከርኩ ንባዕለይውን ከምኡ ማለትዩ ንዓይውን ተዘኻኽሩን ንስኻትኩም ይኹም እሞ ኣጀኹም ንተስእ ከይንሕተት ጽባሕ ንግሆ ብዘይ ምስራሕና እግዚአብሔር ዝሓተሉ መዓልቲ ኣሎ እሞ ኣቱም ሃካያት ከይንበሃል ክንነጥፍ يقبعنا ذهبنا مخليت كنت كملو يقبعنا مالتي مو زيابير نزل نخنقبر سويعنا يو نزل نخنقبر ليخنا يمو تلو خنا كنفتسم يقبعنا كوران حزب كريستيان كلاتنا بزلنا يا مالتي قال اول بتوساخي بزلو ناي بوليتيكا هاو مخالئن سب بيت كريستيان وسقاب مصلاء هايمانوت خصاب مصلاء قال خبصح ترى خاب جزء زدقس بيت እግዚአብሔር زي كيد صلوت زي يقبر زي يصوم زي يصلسب بزحي معناتي ازغن ሃይማኖት ናይ ውልቅ ስለዝኾነ ነናይ ውልቅና ነናይ ባዕልና ነፍስና ሓሲብና ናይ ካልኦት ሰባት ናይ ኮራት ሰባት ጉድለት ጥፋት ድኻም ከይጸብጸብና ባዕልና እቲ ክንገብሮ ዝግባአና ነገር ኣብ ምግባር ዳኣኽን ነቅሕ ክንትስእ ኣለና እምበር ምኽንያት ጌርና ተዓንቂፍና ካብ ቤተ ክርስቲያን ካብ ቤተ ኣምላኽ ክንጠፍ የብልናን ማለት እዩ እቶም ዕንቀፍቲ ንኸውን ዘለና ከምዚ ትግበር ከምዚ ኣይትስራሕ እንዳበልካ ሰባት ንቤተ ክርስቲያን ንቤተ ኣምላኽ ከይከዱ እንዕንቅፍ ዘለና ሰባት ከዓ እቲ ዝዕንቅፍ ወይሉ እዩ ዝብል እሞ ምዕንቀፊ ከይመፅእ ኣይተርፍን እዩ ግን እቲ ብሰንኩ ዕንቅፋት ዝኸውን ወይሉ ስለ ዝብል ምዕንቀፍቲ ከይንኸውን ክንጥንቀቕ ይግባአና ማለት እዩ ዝከኣለና መገዲ ኩሉ ሰብ ናብ እግዚኣብሔር ክቐርብ ሕያዋይ ክኸውን ቅዱስ ክኸውን ፈሪሃ እግዚኣብሔር ዘለዎ ቅኑዕ ኣማኒ ኮይኑ ክነብር ዳኣኽነታ በዓለና እምበር ንገርህኛታት እንዳ ኣታለልና ካብ ሃይማኖቶም ክርሕቁ እምነቶም እውን ክገድፉ ክንገብር ኣይግባአናን እዩ ማለት እዩ ስለዚ እግዚኣብሔር ኣብ ዘለናዮ ምስ ኩላትና ይኹን ነዚ ኣብዚ ኣቐዲመ ክጠቕሶ ፀኒሐ ዘለኹ ሓውና ከዓ ንዑ ጥራሕ ዘይኮነ ንዑ ዝመስሉ ሰባት እንተልዮምን ኣሕዋትና ስለ ዝኾኑ ከምዚ ነገር ዘውድቐካ ዘይምፍላጥ ስለ ዝኾነ ከነፍልጦን ክንመዕዶን ክንመኽሮን ሰብ ነባሪ ይኮነን ሓንቲ መዓልቲ ክመውት እዩ ምስ ሞተ ከዓ እግዚኣብሔር ፍርዲ ዝህበሉ ግዜ ስለ ዘሎ ክፍረድ ከሎ ምስቶም ብሩኻት ምስቶም ኣመንቲ ምስቶም ገበርቲ ሰላም ውሉድ ኣምላኽ ቤማን ክቐውም ዳ እምበር ምስቶም ዘይ ኣመንቲ ናብ ብፀጋም ክቐውም ስቂልና ክንርኢ ኣይግባአናን እዩ ማለት ሰብ ከዓ ኣብ ምድሪ ከሎ ብዝሰርሖ ስራሕ ብዝገበሮ ግብሪ ብዝኣመኖ እምነት ዳ እምበር ምስ ሞተ ኣይኮነን እቲ ዝፍረድ ምስ ሞትካ ትገብሮ ነገር የለን ማለት እዩ ከለካ ግን ብንስሓት ሓፂብካ ካብዚ ዓለም እዚ ምሕላፍ ናይ ዘለኣለም ህይወት ናይ ዘለኣለም መንግስቲ ኣምላኽ ዘውርስ እዩ እሞ ኣብዛ ቅድስትን ቅንዕትን ዝኾነት ሃይማኖትና ፀኒዕና ክንነብር እግዚኣብሔር ኣምላኽ ስጋብ ፍጻሜ ህይወትና ይሓግዘና እግዚኣብሔር ምሳና ይኹን
ነቶም ኣብ ሃይማኖት ዘየለው ከዓ እግዚአብሔር ኣምላኽ ናብ ሃይማኖቶም ክምለሱ ዓይነ ልቦናኦም ይክፈተሎም እንዳበልኩ በዚ ዘረባይ ይዓፁ ስለተሰምዑኒ ኣዝየ የመስግን ሰላም እግዚአብሔር ይባርክኩም እግዚአብሔር እስኩላትኩም ይኹን ተሰናይ